لومي مصنعتنا كاب يوحنس 10:3 كاب قصر 1 كساب 10:7 زلو خفليو كبر نغويتا يكون عمي قصر 1 خنببمو كاب قصر 1 جميره نابت زقصل كحلفه مالتي يسوع غويتا كمزي بل قصر 1 مالتي يسوع قدم بعل فاسيغا كابزا عالم زيا ناببؤ زخدلا غيزه كمز بصحت فليطو نتوم زفقروم ابزا عالم زيا زلو ناتو كسامود داتا افقروم يبلنا ايغرمكم نزق المسنببكو خمتنا اومي زبلتوسي نزق المسنببكوسي كمي بقى وشتيسي بحغوس تملي اخ نغركم ايكلني نزق الطراي كنبب كلخو مالتي كبرن غويتا يكون نتوم بقى زفقروم ابزا عالم زلو ناتو كسامود داتا افقروم يبل كبرن غويتا يكون كابز مዕራፍ ጀሚሩ ከምቲ ኢዮባ በተደጋጋሚ ንሰለስተ ሰሙን ዝኸውን በተደጋጋሚ ዝነግረና ዝነበረ ጎይታ ኢየሱስ ክርስቶስ ካብ ምዕራፍ 10:3 ኒኒዮ ንዘሎ ክፍልታት ምስ ደቀ መዛሙርቱ ዝገበሮ ዝርርብ ጥራዩ እግዚአብሔር ይመስገን አሜን ካብ ምዕራፍ ካብዚ ሒዝና ዘለና ምዕራፍ ክሳብ ምዕራፍ 17 ንበጽሕሲ ጎይታ ኢየሱስ ክርስቶስ ንደቀ መዛሙርቱ በቃ ናይ ልቡ ዘፍሰሰሉ ክፍሊ እዩ አሜን ጎይታ ኢየሱስ ክርስቶስ ነቶም በእሙንነት ዝሰዓቦ ደቀ መዛሙርቱ በተን ተሪፈን ኦዘለዋ ውስናት ግዚያት ነትኽፈልጥዎ ዘለዎም ኩሉ ሐቅታት በሙሉ ነቶም ናቱ ዘፍልጠሉ ክፍሊ እዩ ዝኽፍለዚ ኣብዘን ክፍልታት ኢየሱስ ቅድመ መሟቱ ቅድመ አገልግሎቱ ወዲኡ ከምቲ ባዕሉ ዝበሎ ናብ አቦ መኻዱ ብግህዶ ብዛዕባ ማንነቱ ንደቀ መዛሙርቱ ዝዛረበሉን ዘፍልጠሉን ክፍሊ እግዚአብሔር ይመስገን ነዚ ክፍልዚ ካብዛ ምዕራፍ ጀሚርና ክሳኑ በጥንቃቄ ክነንብቦ ዘለና ክፍሊ ኢየሱስ ጎይታይ ቁጥር 1 ክጅምር ኮሎ ከምቲ ዘንበብኩ እንታይ ይብል ኢየሱስ ቅድሚ በዓል ፋሲጋ ካብዛ ዓለም እዚ ኣናባብኡ ዝኸደላ ግዜ ከም ዝበጽሐ ፈሊጡ ነቶም ዘፍቀሮም ኣብዛ ዓለም እዚ ዘለው ናቱ ክሳብ መወዳት ኣፍቀሮም ይብለና እቲ ናባብኡ ዝኸደላ ግዜ ከም ዝበጽሐ ፈሊጡ ዝብል ቃል ወሳኒ ቃል አሜን እታ ፈሊጡ ዝብል ቃል ንናይ ኢየሱስ ኩሉ ፈላጥነት ብዛዕባ ማንነት ኢየሱስ ተመልክት ቃል ኢየሱስ ጎይታይ ኢየሱስ ብዛዕባ ሎሚ ብዛዕባ ጽባህ ብዛዕባ መጻኢ ብዛዕባ ትናይ ውሽጣ ሓቀና ብዛዕባ ኩሉ ዝፈልጥ አምላኽ ከም ዝኾነ እዩ ኣብዚ ክፍሊ ንርኢ ዘለና እንድሕር ሓደ ሰብ ብዛዕባ ኣብ ቅድሚኡ ዝጽበዮ ዘሎ ነገር ፈሊጡ ጽቡቕ ጌርኩም ቅዱሳን ስሙኒ እቲ ምፍላጥ እንታይ ዝገብሮ እንድሕር ኢልና ነቲ ነገር ከም ዝዳለው ይዝገብሮ ሓቀደ ቅዱሳን እንድሕር ኣብ ቅድሚኻ ዘሎ ነገር ፈሊጥካ እንታይ ጽበይካሎ እንድሕር ኣቀዲምካ ፈሊጥካ እንታይ ኻ ትገብር ትዳለው ኢኻ እግዚአብሔር ስሙ ይባረክ ኢየሱስ ቅድሚ በዓል ፋሲጋ ካብዛ ዓለም እዚያ ናበብኡ ማለት ናብ ካለ ዓለም ዝኸደላ ግዜ ከም ዝበጽሐ ፈሊጡ ክብለና ሆሎም በዓር ነቲ ኣብ ቅድሚኡ ዝጽበዮ ማንኛውም ነገር ድሉ ከም ዝኾነ ይዘርኤና ክብርን ጎይታ ይኹን አሜን ጎይታ ኢየሱስ ክርስቶስ እንታይ ከም ዝጽበዮ ይፈልጥ እዩ ነቲ ዝጽበዮ ነገር ድማ ፌስ ክገብር ድሉ ከም ዝኾነ እዩ እዚ ቃል እዚ ዝምህረና ጎይታ ቅድሚ ናበብኡ ምኻዱ ናይ ግድን ነቲ ዝመጻሉ ዕላማ ክፍጽሙ ኣለዎ እዚ ማለት ነታ መራጭ ጽዋክሰት ያለዎ ማለት እዩ እታ ኢየሱስ ናበቦ ዝኸደላ ግዜ ከም ዝበጽሐት ፈሊጡ ክብለና ሆሎም በዓር ሓደ ነቲ ዝመጻሉ ዕላማ ወዲኡ ናብቲ ዝመጻሉ ናይ ክብሪ ስፍራ ናብ ክብሩ ዘኣትወሉ ኣብ የማን አቦ ዝቕመጠሉ ግዜ ከም ዝበጽሐት ይነግረና ኣሎ ካል ኢየሱስ ናባቦ ዝኸደላ ግዜ ከም ዝበጽሐ ፈሊጡ ክብለና ሆሎ እዳ ሓይጣትና ዝኸፍለሉ ማለት በጃና ዝሞተሉ ብብዙሕ ውርደት ስቃይ ጸርፊ መውቃዕቲ ዝሓልፈሉ ዝሞተሉ ዝቕበረሉ ካሞ ዝትንሳኣሉ ብኽብሪ ናብ ሰማይ ዝዓርገሉ ግዜ ከም ዝበጽሐ ይሕብረና ኣሎ ማለት ኢየሱስ ጎይታ እዩ አሜን በሐፈሻ ኢየሱስ ናባቦ ዝኸደላ ግዜ ከም ዝበጽሐት ፈሊጡ ዝብል ሓሳብ ንሞቱን ንትንሳኤውን ንዕርገቱን ዘጠቃልል ሓሳብ እዩ ክብርን ጎይታ ይኹን ኢየሱስ ቅድሚ በዓል ፋሲጋ ካብዛ ዓለም እዚ ናባቦ ዝኸደላ ግዚኡ ከም ዝበጽሐት ፈሊጡ ምስ በለ ቀጺሉ እንታይ ይብል ነቶም ዘፍቀሮም ኣብዛ ዓለም እዚኣ ዘለው ናቱ ክሳብ መወዳእታ ኣፍቀሮም ይብለና ክሳብ መወዳእታ ማለት ኩሎም ኣብታ ወሳኒ ሰዓት ሓዲጎሞ ከም
زخدو اندافلت بيتروس 3 غيزه كم زخحدو كم زيفلطو كم زخحدو اندافلت مالتي امين دو زسمعني سب الله دي كسام موداتا مالت እዚ ሎሚ ትወድቆ ነገር እናፈለጠ ጽባህ ትወድቆ ነገር እናፈለጠ ድሕር ጽባህ ትገብሮ ነገር እናፈለጠ ብድሕሪኡ ዘሎ ነገር ትገብሮ እናፈለጠ ያፍቂሩ ካጎይታ እግዚአብሔር ሽሙ ይባረክ አሜን ዶ አብዚ ፍቅሩ ጎይታ ወሰን ዘይብሉ ምዃኑ ፍቅሩ ጎይታ ፍጹም ምንም ምሳናን ምስኩነታትናን ከምዘራኽቦ ፍቅሩ ካብኡ ጀሚሩ ኣብኡ ከምትውድ እዩ ዝኽፍል ዝምህረና ዘሎ አሜን ዶ ሎሚ አነ ነዚ ነገር እዚ አርጊጽ ነግረኩም ዝፈቱ አሜን ፍቅሩ ጎይታ ካብኡ ጀሚሩ ኣብኡ ይዝውዳ አሜን ዶ ምሳና ዘራኽቦ ነገር የለን ቅድሚ ንሕናን ኢየሱስ ምፍቃርና እዩ ኢየሱስ ንዓይና አሃትኩም ናፍቂሩና ስለዚ ኣብዚ ፍቅሪ ዚና አነ ንስኻትኩም ክንስረት ዘሎና ኣብዚ ዘተኣማምን ፍቅሪና ክንነብር ዘሎና ክብርን ጎይታ ይኹን አሜን ዶ አነ ንስኻትኩምን ጎይታ ከፍቅረና እንገብሮ እንጽዕሮ ነገር የለን ኢየሱስ ክርስቶስ ጎይታ ስለዚ ፍቅረና ኢና ንዑን ነብር ስለዚ ፍቅረና ይውኖና ዝጠፍእ ንዑ እንበር ከፍቅረና ኢና እንገብሮ ፈቆዶ ደብርታት ንኸዶ ነገር የለን አሜን ዶ ኣብዚ ክፍሊ እዚ ፍቅሪ ጎይታ ወሰን ዘይብሉ ምዃኑ ፍቅሪ ጎይታ ፍጹም ምንም ምሳናን ምስኩነታትናን ከምዘይራኽቦ ፍቅሩ ካብኡ ጀሚሩ ኣብኡ ከምዝውድ እዩ ዝኽፍሊ ዝምህረና ጎይታ ንዓይነዚ ዝምህረኒ ነይሩ ኣብዚ ነዚ ናጽናዕኹ ኣብዚ ጎይታ ነቶም ዘፍቀሮም ኣብዚ ዓለም እዚኣ ዘለው ናቱ ሳሞዳታ ከም ዘፍቀሮም ይዝነግረና ዘሎ እምበኣር ብዛዕባ ፍቅሪቶም ዘፍቀሮም ደቀ መዛሙርቲ ኮነን ዝዛረብ ዘሎ ጎይታ ኢየሱስ ነቶም ናቱ ከፍቅሮም ኮሎ ክፍቀሩ ዝገብር ማንነት ስለዝነበሮም አይኮነን ክሳሞዳታ አፍቂርዎ ህይወትና በዚ ቃል እዚ ክንሪያ ይደሊ ያለኹ ጎይታ ንዓይና አሃትኩምን ዘፍቀረና ንዓይና አሃትኩምን ህይወቱ ክህብ ፍቃደኛ ዝኾነ አነ ንስኻትኩምን ክንፍቀር ዝግባአና ሰባ ስለዝኾነ አይኮነን ንሱ በዓሉ ፍቅሩ ስለዝኾነ ያፍቂሩና ኢየሱስ ጎይታ ስለዘፍቀሩውን አይኮነን ጎይታ ክሳሞዳታ አፍቂርዎም ወይ ክሳሞዳታ አፍቂሩና ንሱ በዓሉ ፍቅሩ ስለዝኾነ ፍቅሪ ማንነቱ ስለዝኾነ እዩ ኢየሱስ ንነፍሱ ከፍና አፍቂሩና አሜን ዶ ጎይታ ንነፍሱ ከፍና በተአምላኻዊ ፍቅሪ ያፍቂሩና ጎይታ ብናይ ዘለዓለም ፍቅሪ ከም ዝተፈቀርና ፈሊጥና ጎይታ ብናይ ዘለዓለም ፍቅሪ ከም ዘፍቀረና ፈሊጥና ከምቲ ጎይታ መሰረቱ ፍቅሪ ዝኾነ አነ ንስኻትኩምን ኣብዛ ፍቅሪ ተሰሪትና ክሳሞዳታ ከም ተፈቀርና ፈሊጥና ኣብዚ ፍቅሪ ጸኒዕና ንንበር አሜን መብዛሕቴና እዛ አምላኻዊት ፍቅሪ ከምቲ ዝግባእ አይተረዳእናያ ገሌና ጽቡቕ ክንገብር ኮለና ጎይታ ዘፍቀረና ክንጋጊ ኮለና ድማ ዝጸልዓና ይዝመስለና ናይ ምድሪ አቦታትና ከማን ኮሙ አይገብሩን ክንጋጊ ኮለና ክገንሑና ክቆጽዑና ይኽእሉ እዮም እዚ ማለት ግና አይፍቀሩናን ማለት አይኮነን ስለዚ ቀጻዓካ አቦኻ አዴኺ ስለዚ ቀጻዓትኪ አይተፍቀረክን ማለት አይኮነን ንፍቅሮም ብመግናሕቶምን መቅጻዕቶምን ክንውስኑ አይንኽእልን ኢና ስድራና ከምዚ ካብ ኮኑ ናይ ሰማይ አቦና ግዳ ከመይ ዘይፍቀረና ናይ ሰማይ አቦና ፍቅሩ ወሰን የብሉን አሜን ፍቅሩ ዘለዓለማዊት ያ ናቱ ፍቅሪ ምስምንም ዝተሓሓዝ አይኮነን ስለዚ አቦና ከምዚ ገይሩ ከም ዘፍቀረና ፈሊጥና ኣብ ፍቅሩ ጠሊቅና ንፍቅሩ መሰረት ጌርና ኣብ ቅድሚኡ በሓጎስ ንመላለስ ኢየሱስ ጎይታ እግዚአብሔር አምላክና ንፍጥረቱ ሁሉ መጠን ፍቅሩ ክሳዕ ክንደይ ምዃኑ በወዱ ኢየሱስ ገሊጽዎ አሜን ንሁሉ ፍቅሩ በወዱ ገሊጽዎ ነዚ ምላሽ ዝህቡን ኣብዚ ፍቅሪ ዝጸኒኦም ከይተነቃነቁ ኣብዚ ፍቅሪ ጸኒኦም ዝነብሩ ግና ኣዝዮም ውሕዳት እዮም ጎይታ ኢየሱስ ንሁሉ የፍቅረኩም ኢሉ ንዓለም ብሙሉ አፍቂሩ ግን እቶም ነዚ ምላሽ ዝሃቡ ግን ኣዝዮም ውሕዳት እዮም እዚ ማለት ግና ጽቡቕ ጌርኩም ስምዑኒ እግዚአብሔር ንኻልኦት አያፍቅሮምን ወይ ድማ ካብኦም ንላዕሊ ንዓና የፍቅረና ማለት አይኮነን ጉጉይ ምርዳ አለና ንሕና ጎይታ ኢየሱስ ክርስቶስ ቃል አምላክ ዝነግረና ንዓለም ክንድዚ አፍቀር አይዝብል አምላክ በተሐደዱ ዘአመነ ሁሉ ናይ ዘላለም ህይወት ምእንቲ ክረክምበር ንወዱ በጃ ክሳእ ዝህብ ንዓለም ክንድዚ ፍቀራ አፍቂሩ ወይ ንዓለም ግን ነቶም ምላሽ ዝሃብና ድማ ፍቅሩ ምላሽ ስለዝሃብና ሳሞዳታ ይፍቀረና ማለት ግን አያፍቀሮምን ማለት አይኮነን ልክ ፍቅሩ ተረዲኡ ምላሽ ምስሓቡ ልክ ነቲ ንዓና ዘርአይና ፍቅሪ ልክ ንዓና ከም ዝሃበና ፍቅሪ ንዓቶምን ዝልግሰሎም ኢየሱስ ጎይታ እዚ ክነንብቦ ጸናሕና ቃል ነዚ ክብለኩም ጸናሕኩ ይዝነግረና ነቶም
ዘፍቀሮም ክሳብ መወዳእታ ኣፍቀሮም ይብለና ክሳብ መወዳእታ ማለት ንዘለዓለም ማለት እዩ አሜን ምክንያቱም ጎይታ ዘለዓለማዊ አምላኽ ስለዝኾነ ማለት እዩ እዛ ፍቅሪ ዝተረዳኣቶ ሐዋርያ ጳውሎስ ንሰብሮሜ ኣብ መልእክቱ ጽሕፈሎም ከሎ ኣብ ምዕራፍ 8 ካብ 35-37 ከምዚ ኢሉ ካብታ ፍቅሪ ክርስቶስ ዝፈለየና መን እዩ አሜን እዛ ፍቅሪ ዝተረድኦ ኣብዚ ፍቅሪ ዝተሰረተ ኣብዚ ፍቅሪ ዝመላለስ እዛ ፍቅሪ እዚኣ ናቱ ዋልታ ዝኾነት ሐዋርያ ጳውሎስ እንታይ ኢሉ ካብታ ፍቅሪ ክርስቶስ ዝፈለየና መን እዩ ከመዮ ምእንታኻ ሙሉ መዓልቲ ንቕተላሎና ከመባጊ ማሕረድውን ተቆፀርና ዝብል ጽሑፍ ዘሎ ጭንቀትዶ ጸበባዶ ስደትዶ ጥሜዶ እርቃንዶ ፍርሕዶ ወይ ሰይፊ ሞት ከነ ህይወት መላእኽቲ ኾኑ ወይ ገዛእቲ ዘሎ ኾነ ወይ ዝመጽእ ወይ ኃይልታት ልዕል ዝበለ ኾይነ ወይ ትሕት ዝበለ ካልእ ፍጥረቱን እንተኾነ ካብታ ኣብ ኢየሱስ ክርስቶስ ኣብ ክርስቶስ ኢየሱስ ጎይታና ዘላ ፍቅሪ አምላክ ከተኽፈለና ከም ዘይኮነሉ አርጊጸለኹሞ በዚ ሁሉስ በቲ ዘፍቀረና አጸቢቅና ንስዕሪና ኢሉ አሜን ኩላህና በዚ ሁሉ በቲ ዘፍቀረና አሜን በቲ ዘፍቀርኮ ይኮነን በቲ ዘፍቀረና አጸቢቅና ንስዕሪና ኢየሱስ ጎይታይ አነ ንስኻትኩምን እንድሕሪ ኣብቲ ንሕና ንጎይታ ዘሎና ፍቅሪ ንምርኮስ ኮይና ከሲርና ኣለና አነ ንስኻትኩምን ኣብቲ ንጎይታ ዘለና ፍቅሪ ንምርኮስ እንድሕር ኮይና ከሲርና ኣለና ምክንያቱም ታናትና ፍቅሪ ዘላቂት ስለዘይኮነት ማለት እዩ ከምቲ ክነንብቦ ጸናሕና ቃል ግና ትምክሕትናን ተውክልትናን ኣብ ፍቅሪ ጎይታ እንተኮይኑ ግና ከምቲ ሐዋርያ ጳውሎስ ዝበሎ በቲ ዘፍቀረና አጸቢቅና ንስዕር ማለት እዩ አሜን ካብታ ፍቅሪ ክርስቶስ ዝፈለየና መን ይኽብለና ኾሎ ፍቅሪ ጎይታ ዘዓበየት ከም ዝኾነት ይዘርኤና አሜን ዶ እታ ፍቅሪ ክርስቶስ ከመይ ዝበለታ እንድሕርኢልና ከምቲ ክምንብሎ ጸናሕና ፍቅሪ አምላኽ ኣድልዎ ዘይብላ ምሰብ ምትሓሓዝ ዘይብላ ዘይትቕየር ጽንዕቲ ዘለዓለማዊት ኢየሱስ ክርስቶስ ጎይታ ሐዋርያ ጳውሎስ እምበኣር ካብዛ ፍቅሪ መን ዝፈለየና ዝብል ዘሎ ክብሪ ንጎይታ ይኹን ሐዋርያ ጳውሎስ ትርጉም ዛ አምላኻዊት ፍቅሪ አጸቢቁ ስለዝተረዳኣቶ እዩ ብትብዓት ካብታ ፍቅሪ ክርስቶስ መን ዝፈለየና ኢሉ ምንም ክፈልዮ ከም ዘይክእል ኣብዛ አርጊጹ ነጊሩና ነፍስ ወከፍና ነዛ ፍቅሪ እዚኣ ክንፈልጣን ክንርዳኣን ኣብዛ ፍቅሪ እዚኣ ክንምርኮስ አምላኽና ብናይ ዘለዓለም ፍቅሪ ከም ዘፍቀረና ብምፍላጥን ብምርዳኣን ኣብ ቅድሚኡ ብትብዓት ክንመላለስ ከም ዘሎናየ ኣነ ነዚ ቃል እዚ ከንብቦ ከለኹ ተማሂረ ኢየሱስ ክርስቶስ ጎይታ ቁጥር 2-4 ድማ ከምዚ ይብል ክድረሩ ከለዉ ኸዓ ናብ ልቢ ይሁዳ አስቆሮታዊ ወዲ ስምዖን ከትሕዞ ቅድም ሓሳብ እቲ ነበረ ኢየሱስ ከኣ ካብ አቡኡ ንኹሉ ኣብ ኢዱ ከም ዝሃቦ ካብ አምላኽ ድማ ከም ዝመጸ ናብ አምላኹን ከም ዝኸይድ ፈሊጡ ካብ ድራር ተንሲኡ ክዳውንቱ ኣንበረ ዓለባ ዓልዒሉን ተዓጥቀ ይብለና ቁጥር 2 እንታይ ይብል ቅዱሳን ክድረሩ ከለዉ ዲያብሎስ ናብ ልቢ ይሁዳ አስቆሮታዊ ወዲ ስምዖን ከትሕዞ ቅድም ሓሳብ እቲ ነበረ ይብለና ነፍስ ወከፍና ነታ ቅድም ሓሳብ እቲ ነበረ ዝብል ቃል ነስምረላ ምክንያቱም ኣሰራርሓ ናይ ዲያብሎስ ብግልጽ ዘርኤና ሓሳብ ስለዝኾነ አሜን በዚ ቃል እዚ ሎሚ ምንጋፍ ክኾነና እዩ አሜን በዚ ቃል እዚ ሓራም ውጻእ ክኾነና እዩ ሎሚ በዚ ቃል እዚ ስራሕ ዲያብሎስ ስራሕ ኣጋንንቲ ክፈርስ ኢየሱስ ክርስቶስ ጎይታ ንሓቂ ክትፈልጥዋ ኢኹም እቲ ሓቂ ድማ እንታይ ኢሉ ኢየሱስ ክርስቶስ ሓራ ክተውጻኩም ያ ዲያብሎስ ቅድሚ ንይሁዳ አስቆሮታዊ ወዲ ስምዖን ገንዘቡ ምግባሩ ጽቡቅ ጌርኩም ስምዑኒ ዲያብሎስ ቅድሚ ንይሁዳ አስቆሮታዊ ወዲ ስምዖን ገንዘቡ ምግባሩ ቅድሚ ሓሳቡ ክገብር ምጥቃሙ ዲያብሎስ እንታይ ይገይሩ እንድሕር ኢልና ኣብ ይሁዳ አስቆሮታዊ ዘይ አምላኻዊ ሓሳብ ናቱ ሓሳብ የእትዩ ኣለኹም ዶ ምሳይ ብድሕሪኡ ነቲ ሓሳብ ብፍቃዱ ተቀቢልዎ መጠቀም ዲያብሎስ ኮይኑ መጽሐፍ ቅዱስና ብዛዕባ ኃይለ ሓሳብ ኣብ ብዙሕ ክፍልታት ይዛረብ እዩ ቅድሚ ተግባር ሓሳብ ይዝቅድም ብዙሕ ግዜ ነቲ ዝሓሰብናዮ ነቲ ክነሰላስሎ ጸናሕና ኢና ተግባራዊ ንገብሮ ነስተብህሎ ኣይነስተብህሎ ብዘይገድስ እቲ ሓቂ ግንሱ እዩ ነቲ ዝሓሰብካይ ኢኻ ትገብሮ ናቱ ዲያብሎስ ቅድሚ ንይሁዳ ምቁጽጻሩ ገንዘቡ ምግባሩ መጠቀሚኡ ምግባሩ ሓሳብ ያቀሚጡ
ብዙሕ ጊዜ ነቲ ዝሓሰብናዮ ነቲ ክነሰላስሎ ጽናሕና ኢና ተግባራዊ ንገብሮ ዲያብሎስ ኣብ ልቢ ይሁዳ አስቆሮታዊ ንኢየሱስ የሕሊፉ ንጸላእቱ ከውህቦ ጥራይ እዩ የእትዩ ይሁዳ አስቆሮታዊ ነቲ ሓሳብ እምቢ ክብል ይኽእል ነይሩ እንተኾነ ነቲ ሓሳብ ብዘይ ምንጻጉ ነቲ ናይ ዲያብሎስ ሓሳብ ብምቕባሉ መጠቀሚ ጎይታ ክኸውን ዝተሓረየ መጠቀሚ ዲያብሎስ ኮይኑ ሎሙን ተመሳሳሊ ዝገጥመልና ዲያብሎስ ንማንም ኢዱ ጠውዩ ሓሳቡ ክገብር አይገብርን አይክእልን ስልጣን ይብሉን ካብ እግዚአብሔር እዚ ስልጣን ዘይተዋህቦን ፍቃድካ እንደሕሪብካ ግን ድላይ ክገብረካ ክእል ዲያብሎስ ሎሙን ኣብ አእምሮ ነፍስ ወከፍና ሓሳብ ይዝልእ ገሌና ነቲ ሓሳቡ ክነእንግዶ ኾልና ገሌና ድማ ብረድኤት መንፈስ ቅዱስ እቲ ሓሳብ ምስ መጸ ካብ ዲያብሎስ ምዃኑ ምስ ፈለጥና ቀልጢፍና ነቲ ሓሳብ ኮሎ ኣብ ህይወትና ከይተፈጸመ ኮሎ ነፍርሶ እንታይ ንሓስብ ቅዱሳን ወሳኒ እዩ እንታይ ክነሰላስል ንውዕል ኣዝዩ ወሳኒ እዩ ምክንያቱም እቲ ንሓስቦ ነገር ክቀርጸና ስለዝኽእል ማለት እዩ መጽሐፍ ቅዱስ ኣብ ምሳሌ 23:7 ከምዚ ይብል በትግርኛ ብላእስተ ይብለካ ኣብ ውሽጡ ግና ተጸባጻቢ እሞ ልቡ ምሳኻ አይኮነን ይብል ነዚ ቃል እዚ በእንግሊዘኛ ወይ ድማ በአማርኛ ከና ንብዎ ኾለና ከምዚ ይብል for as he thinks in his heart so is he eat and drink he says to you but his heart is not with you ምን ይላል በአማርኛ በልቡ እንዳሰበ እንዲሁ ነውና ብላ ጠጣ ይልሃል ልቡ ግን ካንተ ጋር አይደለም ይብለና አነ ንስኻትኩምን ጽቡቅ ጌርኩም ስምዑን ቅዱሳን አነ ንስኻትኩምን ደጋዊ ነገር ስለንርኢ በትንሪኦ ነገር ክንታለል ንኽእሊና አለኹም ዶምሳይ እንሪኦ ነገር መታለል ይዝባሃል ምስላሎ ኣብዝኽነንብቦ ጸናሕና ምሳሌ 23:7 ብላዕስተ ይብለካ ኣብ ውሽጡ ግና ተጸባጻቢ እሞ ልቡ ምሳኻ አይኮነን ይብለና ልቡ ከመይ ጌርና ኢና ንፈልጥ በቲ ዘሪኤና አክሽን በቲ ነቲ ብላዕስተ ዝብል ክንሰምዕ ክንርኢ ኮለና ዋው ክንብል ንኽእሊና ምክንያቱም ናይ ውሽጡ እንታይ ሓስብ እንታይ የሰላሰላሉ ስለዘይ ንፈልጥ ማለት ዋላ እኳ ብላዕስተ እንተበለ እቲ ውሽጡ ዝሓስቦ ነገር ግን ካሊ ስለዚህም ንሪኦም ነገር መታለሊ ዝብለና ህይወት ይሁዳ አስቆሮታዊ ካብታን ንሓሳብ ዲያብሎስ ናብ ልቡ ዘአንገደላ መዓልቲ ጀሚሩ ህይወቱ ነዚ ዝመስል ህይወት ይሁዳ እዚ ዝመስል ብደገ ክትሪኦ ኾለኻ ናይ አምላክ ሰብ ዝመስል ልክ ከምቶም ሐዋርያት እግዚአብሔር ይመስገን ይዝብል praise god ይዝብል ሃሌሉያ ይዝብል ክብር ንጎይታ ይዝብል ግን ኣብ ውሽጡ እንታይ ይሓስባሎ ማንም ዝፈልጥ የለን ኣብ ውሽጡ ንጎይቱ ክሸይጥ ይዳሎ ከምዘሎ ኣብ ድርድር ከምዘሎ ዝፈልጥ ማንም የለን ብጀካ ጎይታ ብደገ ክርኤ ኮሎ ልክ ነቶም ካልኦት ሐዋርያት ዝመስል ካብ ደቀ መዛሙርት ኢየሱስ ጀሚሩ ኩሉ ከም ሰዓብ ክርስቶስ ከም አገልጋሊ ኢየሱስ እዮም ዝፈልጥዎ ብጀካ ጎይታ ንይሁዳ አስቆሮታዊ ማንም እቲ ሐቀኛ ማንነቱ ዝፈልጥ አይነበረን ሎም ጎይታ ንነፍስ ወከፍና ንኹሉ ነላለየሉ መንፈሱ ይሓበና አሜን ኣብ ቤተ ክርስቲያን እቲ ብዙሕ ዘይደልዮ ኣብ ቤተ ክርስቲያን ብዙሓት ዘይጸምዕዎ ዘይደልይዎ መንፈስ እንታይ ከም ዝኾነ ትፈልጡ ዲኹም እንታይ ከም ዝኾነ ስሙ ናይ ነቢያት መንፈስ ጥራይ አይኮነን ዘለየካ ኣብ ቤተ ክርስቲያን ነቲ መንፈስ ዝምርምር ዲሰርን ስፒሪት ዝበሃል ዝዓበየ ጸጋሎ እግዚአብሔር ስሙ ይባረክ ነቲ ዝመጽእ ትንቢት ሓሶት ዲዩ ሓቂ ዲ ዝምርምር ዲሰርን ስፒሪት ዝበሃል ኣሎ ንቤተ ክርስቲያን ዘድልያ ኣብ ዘመን እዚ ዲሰርን ስፒሪት እዩ ምልላይ መንፈስ ማለት እዩ እግዚአብሔር ስሙ ይባረክ ነፍስ ወከፍና ነዚ መንፈስ እዚ ክንደልይ ይግባአና ምክንያቱም ብዙሕ ሰብ ስለዝታለል ማለት እዩ በዚ ሰምዖ በቲ ዝሪኦ ነገር ስለዝውሰድ ማለት እዩ ሐዋርያ ጳውሎስ ስኡል ይኮን ንሰብሮሜ ኣብ ምዕራፍ 12 እንታይ ኢሉዎም እትሰናይን ባሕዘብልን ሙሉእ ፍቃድ አምላኽ እንታይ ምዃኑ ምእንቲ ክትምርመሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዎ ኢሉዎም ሐዋርያ ጳውሎስ ካብ ማንም ንላዕሊ ሓይለ ሓሳብ ዓጸቢቑ ዝተረድኦ ሰብ ከም ዝነበረ ካብቲ ዝጽሕፎ መልእኽትታት በቀሊሉ ክንርዳእ ንኽእል ኢና አሜን ቅዱሳን ሐዋርያ ጳውሎስ ንሰብ ፊልጶስ ክጽሕፈሎም ከሎ ንሰብ ፊልጵ ድማ ክጽሕፈሎም ከሎ ኣብ ምዕራፍ 4:8-9 ከምዚ ኢሉ ብዝተረፈሰ ሕዋተይ ሓቂ ዘበለ ርዝነት ዘለዎ ዘበለ ቅኑዕ ዘበለ ንጹሕ ዘበለ ተፈታው ዘበለ ጽቡቕ ወረ ዘበለ ገለ ደግነት ተኾይኑ ገለ ንእደውን እንተኾይኑ ብኡኡ ሕሰቡ ነቲ ካባይ ተማሃርኩሞን ተቀበልኩሞን ሰማዕኩሞን ኣባይ ዝረኣኹሞን እዚ ግበሩሞ ኣምላኽ ሰማይ ምሳኻትኩም ክኸውን ይብሎ ስምዑኒ
ብሓቃኒ ስቁል ይኮነ ነዚ መልእኽቲ ጽሒፉሎም እንሓስቦ ነገር ወሳኒ ነገር ስለዝኾነ ኣብ ህይወት ደቂ ሰባት ካብቶም ዓብ ተራ ዝጻወቱ ናይ ሰብነት ክፍልና ሓደ ኣእምሮናይ ኣሜን ዶ ሓደ ሰብ ኣእምሮ እንድር ስሒቱሲ ንነፍሱ ከዓሊ ኣይክእል ንሰብ ክጠቅም ኣይክእል ሸኽሚ ዝኸውን ካብቶም ኣብ ሰብነትና ዓብ ተራ ዝጻወቱ ሓደ ኣእምሮናይ እግዚአብሔር ንሰብ ክፈጥሮ ከሎ ከም ምስሉ ገይሩ ስለዝፈጠሮ እቲ ሙሉ ሰብ መንፈስ ነፍሲ ስጋ ዘለዎ እዩ እዞም ሰለስቲኦም ንሓደ ሰብ ሙሉ ሰብ ዝገብሮ ነፍስ ወከፍና ብዛዕባ መንፈስና ነፍስናን ስጋናን ኣብ ህይወትና እንታይ ያበርክተሎም ከመይ ይሰርሑ ክንፈልጥ ኣዝዩ ኣገዳሲ ከም ዝኾነ ኣነ ነዚ ክፍሊ እናጽናዕኹ ከለኹ ተረዲእኒ ነፍስ ወከፎም ኣብ ህይወትና ዝጻወትዎ ተራ ኣዝዩ ኣብዩ ኣሜን መንፈስና ዝጻወትዎ ተራ ነፍሲ ድዩ ስጋና ዝጻወትዎ ዘበርክትዎ ዓብ እጃም ዘሎ ስለዚ ብዛዕባ መንፈስናን ነፍስናን ስጋናን ጽቡቕ ዝኾነ ኣፍልጦ ክህልወና ሰናይ እንተዘይ ኮይኑ ዕውዝ ዝኾነ ክርስትና ክንነብር ኣይንኽእልና መብዛሕቲና ብዛዕባ መንፈስ ነፍሲ ስጋ ንጎይታ ከም ናይ ግሊ መድሓኒና ምስተቐበልና ናይ ድሕነት ትምህርቲ ክምሩና ከለው ኢና ተማሂርና እዚ መሰረታዊ ነገር ስለዝኾነ ኣገዳሲ ስለዝኾነ ማለት እዩ ሎሚ ብዛዕባ ሰይጣን ኣብ ይሁዳ ሓሳብ ኣቐሚጡ ነበረ ብዛዕባ ዝብል ቃል ወይ ብዛዕባ ዛ ሓሳብ ክዛረብ ስለዝደሊ ቁር ብዛዕባ መንፈስ ነፍሲ ስጋ ክዛረብ ደስ ይብለኒ ንሓደ ሰብ ስጋ ኣለዎ እንተልካዮ ንሓደ ሰብ ስጋ ኣለዎ እንተልካዮ ዝረአይ ስለዝኾነ ተጸሊልካ ድዩ ዝብለካ ሓቀዶ ንዓይ ሕጂ ስጋ ኣለዎ ሰለሞን ድሕሪልኩሞ እንታይ ማለት ከየም ዝብሉኻ እዚ ስጋ ብሰለስተ ነገራት ዝቆመ ኢልካ ብዛዕባ መንፈስ ነፍስን ክትነግሮ ከለኻ ግን ብዛዕባ እዚ ኣፍልጦ እንድሕር ዘይጸኒሕዎ ክቕበለካ ይኸብዶ እዩ ሓቀዶ እንተኾነ መጽሓፍ ቅዱስና ግን ብዛዕባ መንፈስና ብዛዕባ ነፍስና ብዛዕባ ስጋና ፈላልዩ ይዛረብ እዩ ሓቀዶ ነፍስ ወከፍ ሰብ ከምቲ ክብሎ ጸናሕኩ መንፈስና ነፍስና ስጋናን ኣብ ህይወትና ዝጻወትዎ ተራ ክንፈልጥ ኣዝዩ ኣገዳሲ እዩ መጽሓፍ ቅዱስና ብዛዕባ ናይ መንፈስ ክዛረብ ከሎ ኣብ ምሳሌ 27 እንታይ ብልሲ መብራህቲ እግዚአብሔር መንፈስ ሰብ ይብለና ንሱ ንብዘሎ ውሽጢ ልቢ ምርምሮ መን መንፈስ ኣብ ማቴዎስ 26:4 ድማ ጎይታ ኢየሱስ ክርስቶስ ንደቀ መዛሙርቱ ናብ ፈተና ካይተኣቱስ ንቁሑን ጸልዩን ምስ በሎም እንታይ ኢሉ መንፈስ ተዳሊሎ ስጋ ግን ድኹም ኢሉ ብዛዕባ እዞም ደቀ መዛሙርቱ ብዛዕባ እዞም ዝደቀሱ ደቀ መዛሙርቱ እናተዛረበዩ መንፈስ ተዳሊሎ ናቶም መንፈስ ድልው እዩ ስጋኦም ግን ድኹም ከም ዝኾነ ዝዛረብ ዘሎ ኣብ ማርቆስ 2:8 እውን ክነንብብ ኮለና ኢየሱስ ብልቦም እዚ ከም ዝሓሰቡ ብቡ ብመንፈሱ ፈሊጡ በሎም ንምንታይ ዝብልብኹም ተሓስቡለኹም ይብለና ናይ መንፈስ ተራ ትሪዎሎም መንፈስና ክጻወቱ ዝኽእል ተራ ከሪኤኩም ስለዝደለኹ ነዝን ጠቕስታት ነግረኩም ዘለኹ ናብ ሉቃስ 1:47 ከይና ክንንብብ ኮለና እንታይ ይብለና ማርያም ድማ በለት ነፍሰይ ንእግዚአብሔር ተዕብዮ ነፍሰይ ብዛዕባ ነፍሲ ይዛረባሉ ነፍሰይ ንእግዚአብሔር ተዕብዮ መንፈሰይ ከኣ ኢላ አሜን ስጋ ኣለዋ ነፍስ ኣለዋ መንፈስ ኣለዋ እንታይ ኢላ መንፈሰይ ከኣ በአምላክ በቲ መድሓኔ ባህ ይብሎ ውርደት ባሪኡ ስለዝረአየ እቲ ሓያል ኣብ ነገር ገይሩለይ እሞ ስሙ ቅዱስ እዩ እነሆ ካብ ሕጂ ኩሎም ወለዶ ብጽ تخبلون يميلا ناب رومي حدث شعات شمونت 15 قداماي قرنطس 2:11 مراف 10:6 شمونت كلاي قرنطس 7:13 كومون كلاي تيموثيوس 4:22 كننبب كولنا بግልጽي بزعبا منفس سفلي زاربنا እግዚአብሔር ስሙ ይባረክ አሜን መጽሐፍ ቅዱስና بزعبا نفسناውን بግልጽي ኣብ ዝተፈላልየ ክፍልታት ይዛረብ ኣቀድማ ቢልና ኣብ ዘንበብና ክፍሊ ኣብ ናይ ሉቃስ 1:46 ከም ዝራዕናዮ ማርያም እንታይላ ነፍሰይ ንእግዚአብሔር ተዕብዮ መንፈሰይ ከኣ በአምላክ በትመድሓኒ ባህ ይብሎ ኢላ ኢየሱስ ኣብታ ወሳኒ ሰዓት ምስ በጽሐ ኣብ ማቴዎስ 26:38 ዮሐንስ 10:27 ከም ዝኢሉ እንታይ ኢሉ ነይሩ ሕጅስ ነፍሰይ ጉህያላ እንታይ ሞኽብለ ኣቦ ካብዛ ሰዓት እዚኣ ኣድሕነኒ ግናኸ ምእንቲ እዚኣ ናብዛ ሰዓት እዚኣ መጻኹ ኢሉ ክሳዕ ክንደይ ነፍሱ ከም ዝጓሃየት ይዛረብ ኣብ ግብረ ሐዋርያት 4:32 ድማ እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ ብሁሉ ብርክ ነበሩ እምበር ሓደ እኳ ካብ ገንዘቡ ዝናተይ ዝብሎ
አይነበረን ይብለና አሜን በሓንቲ ልብን በሓንቲ ነፍስን ነበሩ ይብለና ሰብ ብመንፈስ ሓደ ክኸውን ይኽእል ጽቡቅ ጌርኩም ስምዑኒ ሰብ ኣነ ንስኻትኩምን ናይ ጎይታ ስለዝኾናይና መንፈስ ቅዱስ ስለዘለናይና በቃ ቃል አምላክ ክንሰምዕ ኣብ ዝተኣኪብና ዘለና ሰብ ብመንፈስ ሓደ ክኸውን ይኽእል ነፍስን ድሕር ዘይተሓዊሳ ግና ሙሉ ሓድነት ዝበሃል የለን ኣብ ሐዋርያት ንሪኦ ሓድነት ውጽኢት ናይ መንፈስን ነፍስን ስጋን መዋሃዲ ሰብ ምስ አምላኹ ሕብረት ዝህልዎ በመንፈሲ ሰብ ምስ አምላኹ ሕብረት ዝገብር በመንታዩ አምላክ መንፈሲ እቶም ዝሰግዱሉ ድማ በመንፈስን በሐቅን ይብል ናይ እግዚአብሔር ቃል አምላክ መንፈስ ስለዝኾነ ሰብ ምስ አምላኹ ሕብረት ዝህልዎ በመንፈሲ ነዚ ኣብ ዮሐንስ 4:23-24 ሮሜ 8:16 ከይና ንብብ ንኽእልና ርድኢት ናይ መንፈሳዊ ዓለም እንረኽቦ በመንታይ እንደሕር ኢልና በመንፈስናይ ርድኢት መንፈሳዊ ዓለም ብዛዕባ መንፈሳዊ ነገር እንረግቦ በመንታይ እንደሕር ኢልና በመንፈስና ኢየሱስ ክርስቶስ ጎይታይ ቀዳማይ ቆሮንቶስ 2:13 መንፈስ ግና ንኹሉ ይምርምር ይብለና አቡ ጎይታ ኢየሱስ ክርስቶስ ይባርካ ፓስተር ቴዲ ነፍሲ ስምዒት ፍቃድ አእምሮ ዝሓዘ ማእኸል ነፍስና ድማ ስምዒት ፍቃድ አእምሮ ዝሓዘ አንድ ማንነት ናይ ነፍስና ርድኢት ገዛ ርእስና እንረኽቦ በመንታይ እንደሕር ኢልና በነፍሲና ርድኢትና ብዛዕባ ገዛ ርእስና ንረክብ አሜን ነፍስና በቃ ርድኢት ገዛ ርእስና እንረኽቦሉ ፍቃድና ኣብሎ ስምዒትና ኣብሎ አእምሮና ኣብኡ ይዘሎ ኣብ ነፍስና ይዘሎ ስጋ ድማ ነቶም ሓሙሽተ ወሃያቶ ዝሓዘ አንድ ማንነት ናይ ምርአይ ምስማዕ ምድሕሳስ ምሽታት ምጥዓም ማለት እዩ ስጋና ርድኢት ናይቲ ኣብ ከባቢና ዘሎ ዓለም እንረኽቦ ብስጋናይ ርድኢት ናይቲ ኣብ ከባቢና ዘሎ ዓለም እንረኽቦ ብምንታይ እዩ ብስጋናይ ናይ ነፍስ ወከፍ ስራሕ ፈላሊና ክንፈልጦ ክንክእል ኣለና ሰይጣን ናይ ክፍሊ ናይ ሰብነትና ከም ዝጥቀም ክንፈልጥ ኣለና ሰይጣን መንፈስና ክጥቀመሉ ኣይክእልን ናይ እግዚአብሔር ስለዝኾነ ማለት እዩ ንስጋናን ንነፍስናን ግን ክጥቀም ይኽእል ብስጋና ቢሉ ንነፍስና ክቆጻጸር ይኽእል ዲያብሎስ መጀመሪያ ኢላማ ዝገብሮ ንእምሮናይ ነዚ ክዛረብ ስለዝደለኹ ናብ ዝኹሉ መጽእ ማለት እዩ ዲያብሎስ መጀመሪያ ኢላማ ዝገብሮ ንእምሮናይ ኣብ ኣእምሮናዩ ብዙሕ ሓሳባት ዝለቀቕ እቲ ዝዓበየ ኩናት ዝካየደሉ ስፍራ ኣበይ እንደሕር ኢልና ኣብ ኣእምሮናይ እቲ ዝዓበየ ናይ ኩናት ዓውዲ ኣበይ እንደሕር ኢልና ኣእምሮናይ ነቲ ዲያብሎስ ናብ ኣእምሮና ዝለቆም ሓሳባት እንተዘይፍሪስናዮም እንድሕር ዘይነጽግናዮም ዳሃር ናብ ውድቀት ከም ዝመርሑና ፍሉጥ ምንም ዘይጠራጠር ነገር ሓደ ነገር ክነግረኩም ሎሚ ነዚ ቃል ናጽናዕኹ ዘሐጎሰን ነገር እንታይ ከም ዝኾነ ትፈልጡ ዲኹም እዚ ጽቡቅ ጌርኩም ስምዑ እዚ ሓራ ኸውጻና እግዚአብሔር ስም ይባረክ ሰይጣን ከም ዝገይሩኒ ሰይጣን ኢደይ ጠውይኒ ሰይጣን ከም ዝገይሩኒ ኣይትብሉን ይኹም ምክንያቱም ስልጣን የብሉን ኣቦታትና ኸማን ቃል አምላክ ጽቡቅ ጌሮም ዘይፈልጡ ኹነሶምሲ ንሰይጣን ኣይተሓቦ ስልጣን ይብሉ ዘይናቱ ስልጣን እናሃብናዮ ኢና ኣብዚ ኣብ ህይወትና ሸይሸይ ክብል ጀሚሩ ኣብ ህይወትና ድላይ ክገብር ጀሚሩ ኣፍ ደገና ኸፈትናሉ ንዓእተው እናበልናዮ እዩ ከም ድላይ ዝመላለስ ዘሎ እምበር ስልጣን የብሉን ሓደ ዘሐጎሰኒ ነገር ክነግረኩም ልክ እግዚአብሔር ነቲ ዝሃበና ነፃ ምርጫ ፍሪ ዊል ነፃ ውህበት ነፃ ምርጫ ወይ ፍቃድ ዘይገሕሶ ከምቲ እግዚአብሔር ጽቡቅ ጌርኩም ስምዑ ከምቲ እግዚአብሔር ነቲ ዝሃበና ፍሪ ዊል ነፃ ምርጫ ዘይገሕሶ ዲያብሎስን ፍቃድና ክሳዕ ዘይሃብናዮ ንማንም ናይ ምግዳድ መሰል የብሉ ዝሰምዕ እዝኒ ዘላቶ መንፈስ ንነፍሶ ከፍና ዝዛረብ ይስማ አሜን ዶ እዚ ሐቅ ዲዩ አይ ሐቅን ፓስተር ቴዲ ሐቅ ዲዩ ዮባ አይኮነ ከም እግዚአብሔር መሰልና ከምቲ እግዚአብሔር መሰልና እትዛሃበና ራይት እትዛሃበና መሰል ዘይግህሶ ዳቢሎስን ናይ ምግሃስ መሰል የብሉን አገዲዱ ፍቃድና ክወስድ አይክልኒ ፒሪድ እንተ ዝኽእል ነይሩ ነግረኩም ኣለኹ ፍቃድና ክወስድ ክግሕስ እንተ ዝኽእል ነይሩ ሓንቲ መዓልቲ ኣይመሕደረና ነይሩ እዚ ኣዝዩ የሐጉሰኒ ክብሪ ንጎይታ ይኹን እዚ ኣብ ጸጽባሕ ክሕጎስ ይገብረኒ ስምዑኒ ዲያብሎስ ናብ ቤት ኢዮብ መጽዩ
نابيت إيوب مسيو دابيلوس أب هيوتنا سلطان زهلو بخلت منجد تراي كلت منجد تراي دابيلوس بك أب هيوتنا سلطان كله زخل هذا إجابير تفاقيد له تراي بخال أين درجة ما عانن نسخاتكم من تفاقيدنا له تراي بيرد كهذا بك سيرو زعتولو منجد يلن يسوع كريستوس قويتاي آمين إجابير نإيوب أتصيرو وصل زنبرة إيوب أب تحت أتصيرنا إجابير ينبر سل زنبرة نإجابير زحقوسو بحث بلو نامرمرة زنبر بنا إجابير فرح استمل أسب سل زنبرة عادي أسب سل زنبرة ديابلو سفرة عين برون زي ما أخويني كونن زي زنبي أخويني كونن كأتو زي دلي أخويني كونن كتفقو زي دلي أخويني كونن إجابير مسفقد له زجبورو تفقات نوعو إجابير كيف قدر له خلو كجبر زي دلي أخويني كونن جن سل زي كلي يسوع كويتاي هذا حلاوينا سل زي فقدر له كلا أيدما يوبون أي فقدر لون آمين دو ناتكا الجمالو ناتكا أبركتولو نسخة أنبي تزيلكا إجابير والحان تجبر كايكلني مرتشا هيبو كالو زعبي نجر إجابير ندك سبات كاب زحابو آمينو زحابو بقى كهبو أي نبرن زبحال انتين خمسة هنت فلتو ليهم نات أمرتشا فري ويل زبحال عالم كمان يتبكانه أب عالم نت أمرتشا زبحال يلن كم دلايكا هتجبر يتخلنا دلايكا هتجبر يتخلنها دلايكا تجبر دحر كوينكا أيدي بتخت بايلكا يقيدوخا أفيدهم دما بسر بيتي أتوخا مالتي إجابير جن نت أهيبونا كسب علنا فقدنا نعنبو فقدنا نجزؤه يصبينا مالتي دابيلوس نيوداس قرطاوي إيدوت أويو نيسوس يحلف كان تزيوهيب كايو عيبلون صبوز مسل حساب عبلبو بماتيو نفقادو رخيبو سمعوني دابيلوس كمزي موت زلو نجر ندار أكاي كونن نتي حسابو تجبر زجبركا صبوز مسل حسابي زمصالكا نسبسي صبو تمسلو منجد لا يزبل مش حق ايدو امثالي كوموندي زبل نسبسي قنئت تمسلو منجدي على مودات اغن طفات يمل سلازي قنئت مسيلا سلازترعيتكا صبو حساب مسيلو سلازترعيكا نا اغزابير حساب يو مالت ايكونن you have to ask God እዚ خباخدي ايكونن كتبل عليك كمنفساوي سب مالت دابيلوس يهوداس قرطاون بقر صبو زمسل حساب صبو زمسل ايديا مستناتو بلان زخيد بمهابيو اب نتا حساب نفقادو رخيبو مالت كسا دابيلوس فقادنا زركب منم كغبر ايكني صبو غيركم سمعني دابيلوس كسا فقادنا زركب منم كغبر ايكلنيو اذا مالت جن سئلو ايدو اتاميرو يرينا مالت دما يكونن بزتخ علو متن فقادنا نمركب بزتفلالي صبو زمسلو جن كام اوشطو موت زحازو حسابات ناي هيوتنا ملقا زي ترفي نسب قولوسي امراف 3:23 حواري باولوس كتصحفلهم كله انتا يلوم مسيلكم مويتكم يهمو اتا هيوتكم دما مس كريستوس اب املاك تسويرالا مو ابلا على زلو حسابو ام مدر زلو ايكونن يبلو امين سلازي لومي كم تحواري باولوس نسب رومي امراف شمونته كاب حموش تكسع شمونته زبلهم كم منفساويان سبات صبو غيركم سمعني كم منفساويان سبات نتناي منفس نحسب امين مغنياتهم كم تقال املاح زنغرنا اتحساب سغا موت سلازهونه اتوم بسغا زلو وي سغاويان نتناي سغا زحاسبو بسغا زلو ناملاح كسمرو زي كونلهم مالتي يسوس غويتاي نا يهودا اسقورتاوي تاريخ بموت تزازيمو اللهم دو مساي نا يهودا اسقورتاوي تاريخ بموت تزازيمو بخوفو اماوتا مالت كلت موتيو مويتو يهودا اسقورتاوي بفقاديو نابت غويتا نسيطانن نچفرون إلو زدالو سيول كيدو نحساب كريستوس نصيغو بحساب دابيلوس لتقبل موداتو طفات كوينو نابز كله درجه خبصح زخاله مالت كسع نتزفقرو معرتهم نسو زحاريم دق مزامرتو سلطان زحابو نعبشو مزحاري غويتا مشات زبصحه نت حساب دابيلوس حساب كله ناب تغبار كيتقيره كله بزي مفراسي صبو غيركم سمعني ناب غويتا كسع نغويتا مشات زبصحه نت حساب زنبرت نيشتي زنبرت حساب كيغفحت كله بزي مفراسو نت حساب بزي
ክቀዋሙ ቅዱሳን ሎሙን ሐሳብ ዲያብሎስ ነሰላስል ሰባት አሎና ሐሳብ ዲያብሎስ ነሰላስል ሰባት አሎና ክርስቲያን ስለዝኾንካ መንፈሳዊ ኻማልታ አይኮንን ንጎይታ ኢየሱስ ክርስቶስ ከምናይ ግሊ መድኃኒት ስለተቀበልካ ብዛዕባ ጎይታ ጥራይኻ ተሰላስል ማለት አይኮንን ሎሙን ሐሳብ ዲያብሎስ ናብ አእምሮና ዝመላለስ ነሰላስል ሰባት እንድሕራሎና ሕጅ ነተ ሐሳብ ብሽም ኢየሱስ እንድሕር ዘይፍሪስናዮ ሓደ መዓልቲ ነትና ሐስቦ ምፍጻምና ዘይተርፍ ስለዚህ ሎሙን ንጨክን ነቲ ጸላኢ ዘቀብለና ሐሳባት ኩሉ እምቢ ንበል ብስም ኢየሱስ ነፍርሶ አሜን ናብ ቁጥር 3 ክንሰግድ ኮልና ድማ ዘገርም ቃልና ነንብብ ኢየሱስ ከአ አቡኡ ንሁሉ አብ ኢዱ ከም ዝሃቦ ካብ አምላኽ ድማ ከም ዝመጸ ናብ አምላኹን ከም ዝኸይድ ፈሊጡ ይብለና እዚ ፍልጠት እዚ ኣብ ውሽጥ ነፍስ ወከፍና ይእቶ ኣብዚ ነፍስ ወከፍና ክነተክረሎም ዝግቡና ሰለስተ አገደስቲ ነጥብታት አለው አሜን ተቀዳመይቲ ነጥቢ ኢየሱስ ከአ አቡኡ ንሁሉ አብ ኢዱ ከም ዝሃቦ ፈሊጡ ዝብል ኮንኮሎ እቲ ካልኣይ ነጥብ ድማ ካብ አምላኽ ከም ዝመጸ ዝብል ሳልሳይ ነሞዳታት ድማ ነጥብ ድማ ናብ አምላኽ ከም ዝኸይድ ፈሊጡ ዝብል ክብር ንጎይታ ይኹን እዚ ፍልጠት እዚዩ ንጎይታ ኢየሱስ ክርስቶስ አፍ ልቡ ነፊሑ ክመላለስ ገይርዎ አሜን አገልግሎቱ ክሳዕ ዝውድእ ብትብዓት ናብኡ አገልግል ዝወድእ እዚ ምርዳ እዚ ፍልጠት እዚ ስለዝነበረ እቲ ዘሎና ምርዳ እዩ ንጎይታ ከም ንውፈይ ዝገብረና ብመጠን ዝተረዳእናዮ እዩ ንጎይታ ንነብረሉ ብመጠን እቲ ዘሎና ፍልጠት ኢና ንጎይታ ክነገልግሎ ንኽእል ካብቲ ንፈልጦ ንላዕሊ ክንገብር ኣይንኽእልና ኣብዚ ንኹሉ ዝብል ቃል ጥቕሉል ሓሳቢ ጽቡቕ ጌርኩም ስምዑኒ ንኹሉ አቡኡ ንኹሉ ከም ዝሃቦ ፈሊጡ ዝብለና ምሽ እዛ ንኹሉ ትብል ቃል እዚ ንኹሉ ዝብል ቃል ጥቕሉል ሓሳቢ ነቲ ንኹሉ ዝብል ቃል ዘርዚርና ክንሪኦ ኣዝያ አገዳሲ እዩ አሜን አቦ ንወዱ እንታይ እዩ ኣብ ኢዱ ኣሕሊፉ ሂቡ ኢልና ክንሓትት ነዚ ነገር እዚ ድማ ክንርድኦን ክንፈልጦን ኣዝያ አገዳሲ እዩ ምክንያቱ ንሕና ሰዓብቲ ክርስቶስ አቦ ንኢየሱስ ዝሃቦ ኢየሱስ ክርስቶስ ድማ ንዓና ሂቡና እግዚአብሔር ስሙ ይባረክ ስለዚህ ተስተዋበና ነገር ክንፈልጥ አሎና እቲ ናይ አቦና ዝኾነ ነገር ክንፈልጥ አሎና ኢየሱስ ገና አገልግሎቱ አሃዱ ኢሉ ካብ ዝጅምረሉ አትሒዙ ነዚ ዘረባ ዝዛረብ ነይሩ ደጋጊሙ ይዛረብ ነይሩ ኣብ ዮሐንስ 3:35 ተመሳሳላይ ሐሳብ ተዛሪቡ ነይሩ አቦ ነወዱ የፍቅሮ ይሞ ኩሉ ኣብ ኢዱ ሃቦ ይብለና ኩሉ ይዝብለና ንሕና ኩሉ ኢልና ጥራይና ክንከይድ ኖ ኩሉ ማለት እንታይ ማለት እዩ ኣብዚ ሎም ነጽንዖ ክፍል ድማ ነዚ ሐሳብ ክደግሞ ኮሎ ኢና ንሪ ዋላ እኳ ዮሐንስ ኣብዚ ብድብድቡ ንሁሉ ኣብ ኢዱ ከም ዝሃቦ ኢሉ ተጻሓፈልና ኣብ ካልኦት ናይ መጽሓፍ ቅዱስና ክፍልታት እቲ ንሁሉ ትብል ቃል ብዝርዝር ተጻሒፉ ንረኽቦ ኢና አሜን ናብ ማቴዎስ 28:18 ኸይድና ክንንብብ ኮለና እንታይ ይብለና ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂቡንሎ ይብለና ኣብዚ ክፍሊ እታ ኩሉ ትብል ቃል እንታይ ማለት ምዃና ቁሩብ ገሊጻትና ኣላ አሜን እታ ኩሉ ትብል ቃል ኣብ ሰማይን ኣብ ምድርን ኩሉ ስልጣን ከም ዝተዋሃበውን ተጠቃልል ቃል እግዚአብሔር ስሙ ይባረክ አሜን ናብ ኤፌሶን 1 ካብ 23 ከይድና እንተሪኢናውን ኣብኡ ስፍሕ ብዝበለ መንገዲ ሐዋርያ ጳውሎስ ነታ ንኹሉ እትብል ቃል ኣስፊሑ ጽሒፉልና ኣሎ ኢየሱስ ክርስቶስ ጎይታ እንታይ ይብለና ሐዋርያ ጳውሎስ አምላኽ ንክርስቶስ ካብ ሙታት ኣተንስዩ ኣብ የማኑ ኣብ ሰማያት መሰቀመጦ ኣብታት መጽኡን እምበር ኣብ ዘዓለም እዚ ኣጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን መሰርዓሶ ነቲ ሕልፍ ዘለው አቢ ኃይል አባናና አምን ዘሎና ከም ስልጣን ኃይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ትፈልጥዎ ጽልይ ኣለኹ ንብዘሎ ኣብ ትሕተ ኣጋሩ ኣግዝኦ አሜን ኣብ ልዕሊ ኩሉ ርእስ ምን ትኸውን ድማ ነታ ማሕበር ወፈዮ ንስኻ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣት ይብል ኢየሱስ ጎይታይ ኣብ ዮሐንስ 17 ካብ 1 ክሳብ 2 ኸይድና ክንንብብ ኮለናውን ከምዚ ይብለና ኢየሱስ እዚ ተዛሪቡ ዒንቱ ናብ ሰማይ ቋሕ ኣቢሉ በለ ወአቦ ሕጂታ ግዜ በጽሓ ነዞም ዘሓብካዮ ኩላቶም ናይ ዘለዓለም ህይወት ምእንቲ ክቦምሲ አሜን ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ይኻሞ ንሱ ምእንቲ ክኽብረካስ ንወድኻ ኣኽብር ኢሉ ክጽልይ ኮሎ ንሪ ስለዚ ኢየሱስ ካ አቡኡ ንኹሉ ኣብ ኢዱ ከም ዝሃቦ ካብ አምላኽ ድማ ከም ዝመጸ ናብ አምላኹን ከም ዝኸይድ ፈሊጡ ክብለና ኮሎም በዓር ከም ዝኽንገልጾ ዝጸናሕና ንኹሉ ክብል ኮሎ ነቲ
أب سماين أم مدرن استوهبو سلطان نتا أبلغ لكل شمتن سلطان حيلن قويتنتن زسم زبل سم زرعاسو زوكل قاليو خبرن قويتا يخون آمين زنم لخو أملاخ ترى أملاخ هيكونن ازي يسوس نبل قويتاسي ترى يكونن اكزابير يمسكن أبزي نقول لحنا جلوس كهون زلوا ونجرن تايو يسوس أب سماين أم مدرن كل سلطان تواهيبن قبل كله انتي مالتيو كاب قدم إذا سلطان تواهيبن نيري زبلام زلوا حج استقبل كو سلطانون أيكونن زابير سمي با قويتا يسوس كريستوس نام مدرن مسمت استقبلوا سلطان أيكونن قويتا يسوس كريستوس مويتو مستسأ أيكونن بعل سلطان كوينو كم جمرتا ويتا يسوس نسو بعل سلطان ينيرو آمين كمت أبي يوحنس حدا مراف حدا كاب حدا سأربعة نريو يسوس قدم حج نيرو بدحرجون كحلوي آمين يوحنس بزعبا يسوس كزارب مسدلية أبي يوحنس حدا كاب حدا سأربعة كم زيلو قال بمجمرتا نبرة اتقال دما بأملاخ نبرة اتقالون أملاخ نبرة إذا بمجمرتا بأملاخ نبرة بقو كل خونة كابت زخونه زبل دما بزيبو زخونه يلبون هيوت أبو نبرت اتا هيوت كأ برهان سب نبرت يبلنا يسوس عالم كي تفتره مستفتقار كل زخونه أبو نيرو آمين يسوس سب كوينو سقال لبيسو مسمت أي كونن بعال سلطان كوينو جن اتفللي انتاي اندهر إلنا يسوس قدم سقال لبيسو سب كوينو ممتو اكزابير ولد نيرو آمين ولد تراي نيرو اكزابير سمي بارك آمين أب ولد منفس قدوس كمزلو اكزابير ولد نيرو سب كوينو مسمت أجنا كمتي أفيليبيسيوس كلتا حمشت عصرت حدز نجرنا قويتا بفقادو نتي زنبرو كل خبري سلط عن حديقون رأسو بادو غيرو يمتي قويتا جن نتي مدحان سرع مسفت سما اكزابير أبو مليسو نتي أملاخن سابن زخونه يسوس عزي خمزة خبرو مليسو زعبي سلط عن كمزة حبوينا نري يسوس قويتا آمين نزخولو مفلاتنا انتاي تأمنا ندهر إلنا اتنسعبو أملاخ كسع كندي أبو خمزخونه كنفلتن بتبعات دما تلقو خنفتسم نتزبلنا بأمون النت كنفتسم بتبعات كنوتسن كنعتون يرد أنا مالتي يسوس قويتاي كاب سلستك سا 10 شعات كم زيبل يسوس كأ أبوه نقوله أبيدو كم زحابو كاب أملاخ دما كم زمتأ ناب أملاخون كم زخيد فليتو كاب درار تنسيو خداونتو أنبرة علبا العلون تعاتك دهار ماي أب جبرا أريقو أجار دك أمزامرتو كحاتسبن بتتعاتق علبا غيرو خدارزن جمرة شعو نابسمو أن بيتروس مسمتأ نسوخ أقويتا نسخادو أجاري كتحاتسبني هابولو يسوس مليسو نتي أنا زجبرو نسخ حجايت فلتون دحرزقنا تفلت إيه هابولو بيتروس كأ نزل على ما أجاري تحاتسبني هابولو يسوس كأنا أنت زي حاتسبكو هاز مسحي جدي بالكان إلو ملسلو سمعون بيتروس دما قويتاي داوين رأسين دا أمبر أجاري تراي كونن بولو يسوس كأ تحاتسب كلنتون نتصحيمو بجكا أجارو مهصابا يليون جناخل كلاتكم أيكونكم من بلد كسا عسرت كان ببمو تسترف دما دا حرك كان بوي متان كاينه وحنا أب قطر 4 انتهي يبل كاب درار تنسيو خداونتو أنبره يبلنا بدعم كنستبدلوا لنا كداونتو أنبره على بالعلون تعاتك أزبل حساب إكزابير شمي بارك دهار ما يبقى عريقو أجار دك أمزامرتو كحاتسبن بتتعاتكو على باقيرو كدرس جمره يبلنا إذا خفل زي بزح مستر زحازة خفلي أتي كاب درار متنسو كداونتو من بارو على بالعلون مقطعو رأسو زخالة ملئقتتات اللو قويتا يسوس نتي تخدينو زنبره ناي كبر خداونتو تيو على با مخدانو زرئنا نتي زنبرو كبر حديقو نعانا نتوم طفؤات كدحن ممصو زرئيو آمين دو نزي حواري باولوس نسا فيليبوسوس أبتا أنتو يزنببنا يو أم معرف كلتا كاب حموشتك سعشوات بزعبا يسوس أمليوتو هتصحفهم كله بقلت عميتقلنا له اتي أب كريستوس يسوس زنبره حساب أباقاتكم يحلوهم مسبلة نسو بملك أملاك نسو نتمعر أملاك مخانو كم من زعير عيون ملك باريا وسيدو رأسو أحسره سبون مسألة بنبرتو سبكوين ترخب يبلنا قويتا يسوس نتخداون تخوت سخولو كبرو سلطانو شمتو كل يوتيوه علبا مخدانو دما كم تحاوري باولوس رأسو متحاتو ملك باريا موسادو رأسو محساريو زريئنا يسوس كريستوس قويتاي كمتي
ካብ ቁጽር 1 ክሳብ 3 ቀዲምና ዝራእናዮ ኢየሱስ መን ምዃኑ ካበይ ከም ዝመጸ ናበይ እውን ከም ዝኸይድ ይፈልጥ እዩ ኢየሱስ ናብ ምድሪ ዝመጸ ከም ኣምላክ ክንቀሳቀስ ወይ ክጉይተት ከም ዘይመጸ እቲ ካብ ሰማይ ሒዝዎ ዝመጸ አጀንዳ ሓንትን ከም ዝኾነ ንሱ ኸኣ ንደቂ ሰባት ንምድሓን ከም ዝኾነ ነዚ ከሪኦም ንሳቶሙን ዓሰሩ ክስዕቡ መታን ኣብዚ ኢየሱስ ኣብ ትምህርቱም ክምህሮም ኮሎ ክምህሮም ደልዩ መንነቱ ናብ ጎኒ ኣሚጡ ከም ባርያ ትሕት ኢሉ ኣጋር ነፍስ ወከፎም ከሓጽብ ጀሚሩ ኢየሱስ ክርስቶስ ጎይታይ ኣብ ናይ አይሁዳውያን ባህሊ ጎይታ ኢየሱስ ክርስቶስ ድሕር ድራሪዩ ወይ ድማ ኣብ ድራሪዩ እግሮም ሓጺቦ ኣብ ባህልና አይሁዳውያን ግን ማዓሲዩ ሰብ እግሩ ዝሕጸብ እንድሕሪልኩም ሰብ ገና ካብ መንገዲ ናብ ገዛ ከኣቱ ኾሎ እዮም ኣጋሩ ዝሓጽብዎ ምክንያቱም እተን ከብትታቱን እቲ ሰብ ዝኸደሉ መንገዲ ሓደ ስለ ዝኾነ ቅድሚ ናብ ገዛ ምእታው ቅድሚ ብዙሕ ነገራት ሒዙ ምእታው ኣብ ደገት እቲ ሒዝዎ ዝመጻቡ ኣብ ደገ መታን ከራግፍ ገና ናብ ገዛ ከኣተው ኾሎ የእጋሮም ዝሓጽብዎም ድማ እቶም ዋናታት ገዛ ዘይኮኑስ ባርያዩ ወይ ድማ እቶም ታሕቶቶም እጋር ዝሓጽቡ ከምዚ ናይ ጎይታ ኣይኮነን እጋር ዝሓጽብ ዋና ገዛ ኣይኮነን ገዛ እጋር ዝሓጽብ ኣብዚ እንታይና ንሪ ዘለና ጎይታ ኢየሱስ ክርስቶስ እቲ ናይ ነገስታት ንጉስ እቲ ናይ ጎይቶት ጎይታ እቲ ሰማይን ምድርን ብቃሉ ዝፈጠረ ጎይታ እልፍ አላፍ መላእኽቲ ቅዱስ እናበሉ ዝሰግዱሉ ጎይታ ንሱዩ ትሕት ኢሉ እቲ ናይ ክብሪ ክዳኑ ውጽዩ ዓለባት ዓጢቁ ከም ባርያ ነቲ ናይ ስራሕ ባርያ ሰሪሕዎ ኣብዚ እግዚአብሔር ስሙ ይባረክ ቅዱሳን ጽቡቅ ጌርኩም ስሙኒ መንፈሳዊ መልእኽቲ ኣለዎ ኢየሱስ አጋር ናይ ነፍስ ወከፍ ደቀ መዛሙርቱ በማይ ሓጺቡ በትስተዓጥቆ ዓለባ ገይሩ ክደርዞ ኾሎ ዘመሓላልፈና መልእኽቲ ኣለዎ እንድሕር ወሪድና ነቲ ኣብ ቁጽሪ 12 ተጻሒፉ ዘሎ እንድሕር አንቢብናዮ ሓደ ዓብ ምርዳእ ዝህበና እንታይ ብለና ቁጽሪ 12 ከምዚ ገይሩ አጋሮም ምስ ሓጸቦም ክዳውንቱ ተኸዲኑ ከም በሓድሽ ተቐሚጡ እዚ ዝገበርኩም ከምሲ ትፈልጥዎ ዶ ኣለኹም በሎም ይብለና ጽቡቅ ጌርኩም ቅዱሳን ስምዑኒ ጎይታ ኢየሱስ ክዳውንቱ ጽኡ ነቲ ዓለባ ዝተዓጥቀ ነቲ ክገብሮ ዘለዎ ነገር ገይሩ ክሳዕ ዝውድኢ ነይሩ ኣለኹም ዶ ምሳይ ኢየሱስ ጎይታ ኢየሱስ ክርስቶስ ንግዚኡ ዓለባ ዝተኸድነ ንግዚኡ እቲ ናይ ክብሪ ክዳኑ ዘውጽአ ነቲ ዝመጻሉ ዕላማ ነቲ ዝመጻሉ ሚሽን ኢየሱስ ክርስቶስ ጎይታ እዩ ክሳዕ ዝፍጽሚ ከምቲ ኣብ ቁጽሪ 12 ዝራእናዮ ሃሌሉያ ትዝገብሮ ነገር ምስ ወድአ መሊሲ ክዳውንቱ ገይሩ መሊሲ እቲ ናይ ክብሪ ክዳኑ ገይሩ እግዚአብሔር ስሙ ይባረክ ትርጉም ኣለዎ እግሪ ምሕጻብ ትርጉም ኣለዎ ኢየሱስ ክርስቶስ ነቶም ደቀ መዛሙርቱ ትሕት ኢሉ ክሓጽቦም ኮሎ ጎይታ ኢየሱስ ክዳውንቱ ጽዩ ነቲ ዓለባት ዝተዓጥቀ ነቲ ክገብሮ ዘሎ ነገር ገይሩ ክሳዕ ዝውድኢ ነይሩ ከምዚ ኣብ ቁጽሪ 12 ዘንበብናዮ ኢየሱስ ንኹሎም ኣጋሩ ሓጺቡ ምስ ወድአ ዝገበሮ ነገር እንታዩ ነቲ ንግዚኡ ኣውጽይዎ ዝነበረ ክዳውንቱ መሊሱ ተኸዲንዎ አሜን ኣብ መንበሩ ተቐሚጡ ይብለና አሜን ዶ አሜን አስተውሉሉ ክዳውንቱ ተኸዲኑ ከም በሓድሽ ተቐሚጡ ይብለና እግዚአብሔር ስሙ ይባረክ በተመሳሳሊ ኢየሱስ በደሙ ኃጢአት ነፍስ ወከፍና ምሰንጻሐና ከምቲ ናይ ዕብራውያን ጸሐፊ ኣብ ዕብራውያን 1:3 ጸሐፈልና ኣብ ላዕሊ ኣብ የማን ግርማይ ተቐሚጡ ክብሪ ንሽሙ ይኹን ኣብ ዕብራውያን 1:3 ኸይና ንብብ ኮለና እንታይ ብለና ንሱ ናይ ክብሩ ነጸብራቅን ቅርጽ ባህሪውን ኮሎ ኩሉውን በኃይል ቃሉ ጸዊሩ ኮሎስ ምንጻሕ ኃጢአትና ምስገበረ ኣብ ላዕሊ ኣብ የማን ግርማ ተቀመጠ ይብለና ጎይታ ኢየሱስ ንኹሎም አጋሮም ሓጺቡ ናብ ጴጥሮስ ምስ በጸሐ ጴጥሮስ ምስ በጸሐሲ ናብ ጴጥሮስ ምስ መጸ ጴጥሮስ ጎይታ እንታይ ይገብር ከም ዘሎ ዘይተረድኦ ንዘል ዓለም አጋራይ ተሐጽበንን ኢኻ ክብሎ ኾሎ ንሪ ጎይታ ድማ ንጴጥሮስ ዘይተጸበዮ ምላሽ ክቦ ኾሎ ኢና ንሪ ናይ ጎይታ ምላሽ ዘሰንብድ ምላሽ እዩ ሓቀይዶ ቅዱሳን ጎይታ ኢየሱስ ክርስቶስ ብጣዕሚ ከምዚ ብጽፊዒት ከም ዝበሎ ቁጸርዎ እዚ ቃል እዚ ብጣዕሚ ሓያል ቃል እዩ ኣነ እንድሕር ዘይሓጸብኩኻ ምሳይ ግደ የብልካ ፒሪድ ካብ ቁጽሪ 6:9 ኸሙ ይዝብለና ሽዑ ናብ ስምዖን ጴጥሮስ መጸ ይብለና ንሱ ኸኣ ጎይታ ንስኻ ዶ አጋራይ ተሐጽበኒ ኢኻ በሎ ኢየሱስ መሊሱ
نتي أنا زقبرون نسخة حجاي تفلتون دحر زقنا تفلت إيه خابلو بيتروس كان زال على ما قال يتحسبني خابلو يسوس كأنا أنت زي حسب كواس مساي قريب الكانيلو ملسلو سمعون بيتروس لما قويتاي أداوين رأسين دا أمبر أجارت رأي كونن بولو بلنا كمزي أبزقان إنن بو توم قدمي قويتا تحسب كلاتهم ولا قوا قويتا سلمنتاي أجارهم كمزي حسبهم تزي فلتو سؤلم يمتحسبهم حق إيدا قدسان نا بيتروس مزمت أي زبلنا قدمي بيتروس بزحات تحسبهم يوم قدمي بيتروس بزعب بعلي يوحنس تحسبهم يوم قدمي بيتروس بعلي يعقوب تحسبهم يوم قدمي بيتروس بزحات تحسبهم يوم ولا قوا سلمنتاي قويتا يسوع كريستوس أجارهم يحسبهم كمزلو أنت زي تهردهم أنت زي فلتو سؤلم يمتحسبهم نا بيتروس مزبط حقنا قويتا زجمرو خوي ود زت أنا أفكرتها تفتيرو حنساب صبو غيركم سمعني لك خم بيتروس قويتا نتي أب هيوتنا خبروز دليل نجر كي جبر نتي زجمرو خوي ود انقفات نخونينا صراح قويتا قالي شعنش أخر دقنا يخليو قالي خاكم تقويتا نبيتروس زبالو تاني هي زبر حلقة أبزخ نستبهلو زلنا نجر انتايو اندحري لكمني قويتا منن ነገር بزي علامة አይገብርኒ እዝግን ፈልጥ አሎና ኢየሱስ ክርስቶስ ጎይታ بزي علامة አይንቀሳቀስኒ بزي علامة ዝሆነ ነገር አይገብርኒ ነቲ ዝጀመሮ ካይውድ እንቅፋት መታን ካይነኸውን ጎይታ በቃ ዝገብሮ ነገር ነውድ አዩ እግዚአብሔር ስም ይባረክ ከም ጴጥሮስ ጣልቃ አይነተው ጎይታ አብዝን ስለመሕጻብ ይኮነን አጋር ደቀ መዛሙርቱ ሐጺቡ ብኡ ገይሩ ከመሐላልፈና ዘለው መልእክት ስለዘለው አጋር ሐዋርያት ሐጺቡ ጴጥሮስ ልክ همتم سئلهم زتحصبوا احواتو سئلو كحصب نيرو حقيدو حتون تلو دما غويتاز جمرو ساز ود تصبيو كحتت يخل نيرو بزخونه تمحاري زخونه غويتا نبيتروس انن تزي حصبكو خاص مساي غديبل كان مسبولو مسو غدمتان كحلو ويلو انتايلو كل حديغو سلسعبو نعو بقى مسو غدخل ويلو بقى كل حديغو سلسعبو باخان تزي تحص باخان تزي تحص مسخا غده خمزي هلوني زغبر كاب كونه داوين رسين بر اغاري طراي كونن كتحصبني خبلو خولونري مالتي بيتروس يداوين رسين دما امبر اغاري طراي كونن خبلو خولونتاي مالتي قدساني مسخا غده هلوني دلي مالتي اغزابير يمسكن امين غده اي هلونن كابل كان انا دما مسخا غده هلوني الى سلازس ابكوخا حصبني لو كلنتنا حصبو يلو اغزابير شمو يبارك تومس غويتا غده زهلوم من يوم اندحرينا صبوق غيركم سمعوني حجون منفساوي ترجم نغركم الله اتوم مسغويتا غده زهلو من يوم اندحرينا اتوم بدم تغنشل كداونتوم زصريو طرايم اتوم يسوع كريستوس كم نايغل مدحانيهم زتقبلوا طرايهم مس يسوع غده زهلو اتوم نتي نا يسوع نصاو حبت بفتاوم زنصقو غنا غده زبحال ايكلومني بيتروس نتي نا يسوع زربا ملاش انت زيهب نيرو انت زي ملس نيرو غويتا اغارو انت زي حصبو نيرو كمتا غويتا زبلو مس غويتا غيده اي محلون نيرو بيتروس لزخونه غويتا يقير مالت ايكونن بيتروس لك هم كال سبي نغويتا اندحر بيتروس نصيغو يوداس مسوم دي نبره ስለዚህ ሐዋርያ ጴጥሮስ ስለስተመልሰ مس غويتا ተማአሊ አምላኻዊ ክብር ሆይኑ እግዚአብሔር ይመስገን ሎሙውን ጎይታ ነቲ ምርጫና አና ይዛሐድቆ ጎይታ ከምቲ እግር ደቀ መዛሙርት ከሐጽፍ ፈቃደኛ ዝሆነ ሎሙውን ሐጣት ነፍስ ወከፍና بدمو كحصبو فقادنياي اتي حتو انا نسخاتكم من فقادنيات ديناي ويتا نعي كمو يمهيرن لهم معلتي ويتا لومون حيقات نفسو كفنا خصريو فقادنياي لومون نغويتا كمنا يقل مدحنا زي تقبلنا مسو غدك لونا متان اتي كبر دمو افسيسو تخبر هيوتو هيبو يمو لومون اداو زرغوحاتين لومون ناي مملاس عدلالو لومون هيوتكم نغويتا خطبو عدلالكو لومو حجون غويتا كم تقبلو صنحكو حيقات نفس وكف بدمو كحصبو فقادنيا تحتو جن فقادنيا تاديناي غويتا نتي ناي بيتروس طلب كملس كولو اب قصر 10 حد انتايلو يسوس كا اتحصبو كلنتو نصحيمو بجكا اغارو محصابا يدلينو غنا كلاتكم ايكونكم بلا نتي زتحزو يفلطو نبره امو سلازي كلاتكم صحات ايكونكم زبله بلنا ابز غويتا انتاي زبل زلو اداوكم رسوكم محصاب زليكم تزنبر محصابكم نيري زبلوم زلو بيتروس كملسو ولو اداوكم بقى رسوكم محصاب تزليكم تزخون نيرو
حصبكم اتحصب زلو اغرس لزخونه اغاركم حصيبلخو بجكاتي بفقاد كنصح فقادنيا زيكونه يودا اسقورتاوي كالوت كلاتكم نصحاتكم إلوم بفقادو كنصح ايدلين يودا ويتا لما خغددو ايكلني كاب 10 تخلتك 10 شوعات كمزيبل كمزي غيرو اغارو مس حصبوم كداونتو تخدينو كم بحدش تقميطو ازز غبر كلكم سي تفلطو دلهم بلوم نساتهم كاممر نساتكم ممهرن غويتان تبلوني اللهم انا كوم يمو صبق بالكم انا ممهرن غويتاي كنسين اغاركم كاب حصبكوس كمتي انا باخاتكم زغبركو نساتكم كومو هتغبرو مرعيو هيبكم اللهم كومو اغار حددكم كتحصبو يغباكم باريا كاب غويتو ايبلص لؤخون كاب لاخيو ايبلص اني لبحقي ابلكم الله نزت فلطو انت خوينكم انت غبركم مونت بصوان ايخوم واو كاب زطعم قال انت ያለው ቅዱሳን ጎይታ ኢየሱስ አጋር ደቀ መዛብርቱ ሐጺቡ ምስወደ ነቲ ቅድሚ መሕጻብ ምጅማሩ አውጪዎ ዝነበረ ክዳውንቱ ተኸዲኑ አቦቱ ምስተቀመጠ ንኹሎም ሓደ ሕቶ ሐቲትዎም እቲ ሕቶ እንታይ ዝብል እዚ ዝገበር ኩልኩም ሲትፈልጥዎ ደለኹም ዝብል ነይሩ ጎይታ ኢየሱስ ካብአታቶም ምላሽ ከይተጸበየ ነቲ በዓሉ ዝሓተቱ ሕቶ ክምልስ ኮሎ እንታይ ኢሎም ንስኻትኩም ኢሎም መምህርን ጎይታን ትብሉኒ ኣለኹም ኣነ ኸውም እሞ ጽቡቕ በልኩም أنا ممهرن قويتان كنسي مالت أنا زيكونكوس نسخاتكم تحتيلكم أجارك تحسبوني إن تجبأكم سي أنا أجاركم كاب حسبكوس كمت أنا بخاتكم زجبركو نسخاتكم من كمو تجبروا مرأيو هيبكم اللهم كمو أجار حدهم كتحسبوا يجبأكم باريا كاب قويتو يبلسن لأخون كاب لأخي يبلسن إلى بحق يبلكم الله نزت فرت وانت خوينكم نتي أنت جبركم مو بتوانيكم كلهم كلنا اتقويتا كاب 10 شوعات تزاربو زربا ازيا قداسي قويتا يسوس اب قصر 10 15 تايلو انا ممهرن قويتان كنسي اغاركم كاب حصبكوس كمتي انا اباخاتكم زغبركو نسخاتكمون كمو غبرو كتغبرو مرأي هبكم اللهم كمو اغار حدكم تحصب يغباكم يلو كمتي انا ممهرن قويتا كنسي اغاركم كاب زحصبكو كبل كولو انتي مالتيو انا ممهر مخاني قويتا مخاني نزخ كغبر زي صقمني مالتي انا ممهري انا قويتاي انا ممهر كله قويتا كله نزي تحتيله اغاركم محصاب كاب زي صقمني نسخاتكم كوم تحتلكم نتي كاباي زريخمو اب حدهدكم غبرو يزبلهم زلو يسوع كريستوس قويتاي እግዚአብሔር በዘመንፈስ እዚ ነፍሶ ከፍና ይባረከና አሜን አብ ዘመንና ጽቡቅ ገርኩም ስምዑኒ አነ እግዚአብሔር ብዙሕ ነገር ይምሂሩኒ ካብ ዝኽፍለዚ አብ ዘመንና እቲ መምህር ጥራይ ክኸውን ዝደሊ ሓቀይደ ቅዱሳን እቲ መምህር ጥራይ ክኸውን ዝደሊ ካብ መምህርና ንመሃሮ ግን ንሱ ይኮነን ካብ መምህርና ኢየሱስ ንመሃሮ ግን ንሱ ይኮነን ጎይታ ዝምህረና ከምዛ ክንሪኦ ጸናሕና ትሕት ብምባልና መሊስና ንኸብር እምበራይ ንዋረድና ጎይታ ኢየሱስ ትሕት ብምባሉ ትሕት ኢሉ አጋሮም ብምሕጻቡ ካብቦቱ አይወረደን እኳ ደአ ብትሕትኑ ትዕቢት ነፍስ ወከፎም አንነት ነፍስ ወከፎም ይሰይሩ እግዚአብሔር ይመስገን አሜን ዶ ካብዚ አብ ትምህርት ዝተማሐረ ጴጥሮስ ብዛዕባ ትሕትና አብ ቀዳማይ ጴጥሮስ 5:6 ከምዚሉ ጽሒፉና ኣሎ ነዚ ጽቡቕ ትምህርት ዝተማሐረ ጴጥሮስ ማለት ነዚ ካብ ጎይቱ ዝረአየ ጴጥሮስ مالتي انت قايلو داكين بغيزيو نسو العلم انت خبلكم اب تحتي تاصنئت ايد املاح تحت بليلو እግዚአብሔር ሽሙ ይባረክ ያዕቆብን አመልእክቱ አብ ያዕቆብ 14 ተብዛባትና ክጽሕፍ ኮልኩም ዚሉና አብ ቅድም እግዚአብሔር ትሕት በሉ አሜን ንሰብልካ ይኮን ካን ትሕት ብል ነሰማይን ምድርን ዝፈጠረ እግዚአብሔር ኢልካ ትሕት ብል ንሱ ልዕል ከብለኩም ይብለና አሜን ትሕት ኢልካ ይኮን ካን ዘለዓለም ትነብር ጸብለል ትብለሉ ጊዜ ክመጽ አሜን እቲ ትሕትናኻ ቦት ፖዚሽን ካ ከም ትሕስ ገብረካዩ አሜን ስምዑኒ ኦ ማይ ጂሰስ ታንክ ዩ ጂሰስ ትሕትና ጎይታ ዘቀበለኒ ዝነግረኩም ዘለኹ ሕጂ ትሕትና ፖዚሽን ካ ክትሕዝ ክገብር ኮሎ ጽቡ ገርኩም ጻሓፉ ኣብ ፍሪጅኩም ለጥፎ ትሕትና ፖዚሽን ካ ከም ትሕዝ ክገብር ኮሎ ትዕቢት ድማ ካብ ፖዚሽን ካ የውርደካ ጽቡ ገርኩም ጻሓፉ አሜን ዶ ኣነ ከማና ይጻሓፍኩ ትሕትና ፖዚሽን ካ
يتحزكا تعبيد دما كاب بوزيشنكا طوعيل كام تودق قبركا مالتي كم يهودا كم ديابلوس مالتي لو اغزيابير بز تحت النازيم لا انامي امين دو بز منفس زي اغزيابير يبارخنا النفس وكفنا تحتنا انبار اتا انكو نيلعلنا منقد خمزو خونتينا كابزي كننببو صنحنا قال نمهار اغزيابير بز منفس زي يبارخني يبارككم امين قويتا يسوس نزوم ناتون تايلوم كمتي انا اباخاتكم زغبركو نسخاتكمون كمو كتغبرو مرعايو هيبكم الله example هيبكم الله ابنت هيبكم الله يلو እግዚአብሔር ስሙ ይባረክ ነዛ مرعايو هيبكم الله تبل قال ببيጫዲ በቀጠልያ ገርኩም አስምሩላ እግዚአብሔር ስሙ ብሩክ ይሁን አሜን ዶ ምክንያቱም ጌታ ኢየሱስ ክርስቶስ በቃ example ይዘሪኦም ነሩ ግበሩ يكونن زبلوم نيرو مرعايو هيبكم الله كبلوم كولن تاي زبلوم زلو اندحر إلنا نتناتي ابنت تختلي زبلوم زلو እግዚአብሔር ስሙ ይባረክ ጎይታ ቀድም ግበሩ መባሉ ጌሪ አሪኢዎም አን ንስኻትኩም ምንም በአር ነዚ አብ ትምርቲና ካብ ጎይታ ክንመሃሮ ዘለና ጽቡቅ ጌርኩም ስምዑኒ መንፈስ ቅዱስ ይዛረበና ዘሎ ንአይ ዝተዛረበኒ ዝነግረኩም ዘለኹ ከም ሰዓብቲ ክርስቶስ አን ንስኻትኩምን ልክ ከም ጎይታ ነቶም ዝስዕቡና مرعايو ابنت كنكون كم زلنايو از خفل زي بقلص زمهرنا زلو زسمع اذني بقى منفس نفسه كفنا زاربو يسمع نغركم الله ماننياو نزي ملئت صبو غيركم سمعوني ماننياو انا نا يسوع يزبل زبله سمعون لهم ماننياو انا نا يسوع يزبل زبله مراحي مالت فرونت رانر مراحي غوياي يبلو بتغرينيا مالت فرونت رانر كخون انبر كوبكاب خونا يتصوعن امين دو نفس وكفنا دق غويتا فرونت رانر كنكوينا تصوعنا قدميت كنكيد امين مرحت كنكون كوبكبت كنكونا يتصوعنا امونغو مراحين كوبكابن بزح فللي زلو بزعبازي بعلتيدي بعليوبا تزميرونا صبو نير بز امونغو مراحين كوبكابن بزح فللي زلو مراحي قدمي زخيد كون كله كوبكاب ግን بدحريت كوينيو بزخيد بتخيدنا بل زخبكم حدا سب نيبا حق مراحي مخانو بخمين فلت اندحر إلنا مراحي كل ساعة صعبت اللوو مالت اتوم صعبو فاتيوم منبر بحايلي ويبباتري انا تخبكو يكونن صعبو زابير سمي بار امين دو مراحت التخوينا كم زعينت مراحت تخنكون يزقبقنا بابنت نخون እግዚአብሔር ይመስገን ሰባት ከም ሞዴል ዝሪኢና ንኸውን ማለት ኢየሱስ ክርስቶስ ጎይታይ ናይ በሐቅ እዚ ሰብ እዚ ናይ እግዚአብሔር ሰብ ናይ በሐቅ እዛ ሰብ እዚ ናይ እግዚአብሔር ሰብያ ክትበሃላሎ ከእግዚአብሔር ስም ይባረክ ጎይታ ኢየሱስ ቅድም ግበሩ መባሉ ቅድም ኩኑ መባሉ ንሱ ባዕሉ ገይሩ ኮይኒ ያሪዎም ለዕሊ ዘረባና ግብርና ናይ ምዝራብ ኃይል ለዎ አሜን ዶ ደጊመ ክብለ ለዕሊ ዘረባና ግብርና ናይ ምዝራብ ኃይል ለዎ ስለዚህ ከምቲ ጎይታ ቁጥር 16 شعاتن زبولو أنا نسخاتكمن كاب قويتانا كاب لأخينا خمزين بلس فليتنا نتكاب استمحرنا تقباراوي نقبر رامين أنا نسخاتكمن كاب تسامين مدرز فتارة قويتا أين بلس أنينا قويتا يسوس نازي تفلتوان تغوينكم انت قبركموس بصوانيكم إلو زبولو نينا اندحر إنا باريا كاب قويتو أي بلس أنيو لأخون كاب لأخيو أي بلس أنيو زبولوك عادي زابير شمي بارك أمين دو قويتا يسوس نازي اتفلتوان تخوينكم انت قبركم موس بصوانيكم إلو زبولو كبرنو قويتا يخون لك خمتو قويتا زبولو نحنا كاب قويتانا مالت كاب يسوس عين بلس أنينا أمين دو قدساني أنا نساعدكم من كاب قويتا عين بلس أنينا كبرنو قويتا يخون نحنا كاب تزل آخرنا فتسئمنا عين بلس أنينا إذن دحر تردئنا تحتلنا نتوب أب تحتينا زلو خنقلقلهم أب النتاوين كنكونهم فتسئمو عيك شجرناني لو مجن إزر الدقيت أوشنا سلزيلو ناي أقلقال منفس زي كونس ناي تقلقال منفس لزلونا ولا قوى أقلقال زبرسم انتحلونا هيوتنا قنا أقلقلتي مخانا يزاربني حق ايدو هيوت ناس أقلقلتي مخانا يزاربني كيدو رأيو أبيات خرسيانات توم أقلقتني أملاك عزيوم وهداتيهم عزيوم كنمرتهم نخقلنا بقى بأداو ناسي كنفقدهم نخقلنا توم زلونا نكزابير وفيات نكزابير بقى أبهيوتهم عسميرو موكا حالفو زيشاكنو زقورتو أقلقلتي قوت إيرنا خنوتهم نخقلنا يسوس كريستوس قويتاي
كيدو رأيو أبابي تغرسيانات نايتهم مؤمن منبرن نايتهم أقلقلتي مالت نتهزب خقلقلو قويتا زحاريهم منبرن فلالي أبي تبقى تغيدكم ولا أبزخون رأيوه فللي قالو أمونغو مراهين أمونغو اتمؤمنن إذا زي بحال فللي قالو كهونا يقبقون أقلقلت زي كونس اتهم أقلقلت زي كونس نتهزب زقلقلوه اتهزبي نتهم أقلقلت زقلقلوهم زرلا لو من زمن فسزي قويتا يقلبتو أمين دو يقلبتو قويتا يقصصو زمن فسزي نحنا سيرفانت هنكوننا تتصوعنا أقلقلت هنكوننا تتصوعنا قويتا ننفسو كفنا تتصوعنا أقلقلت هنكوننا أقلقال مالت دما سيرفانت مالتي باريا مالتي قويتا يسوس كريستوس كتصلي كله تصليو كبلهم كله ندك أمزامورت انتايلو بقى سرحتنياتات كل اغتصليو بقى أبو سرحتنياتات قويتا زدلي أبز زمن زي تقلقلت زي كونس أقلقلتي أمين سرحتنياتات يزدلي أمن قستو زعيو يزدلي كبرنو قويتا يخون قويتا ننفسو كفنا نتزفلتنا يو كنبرو قويتا يدقفنا قويتا تزاربتي عدني بقى تزاربتي عيدن نقوانيم قدسان كنقرأكم قويتا يسوس كريستوس كمي زبك أزراربهم بقى بيلا زخون سبات عيدن نقوانيم عدني قومون عيفلتونيم قويتا اتوم نيتقبار سبات قنا يدنقوه كل سعد ما ينقسا أسوه أمين لو من يتقبار سبات يكبرنا كبرنا قويتا يكون قويتا يسوس كريستوس بنقر كل يباركم تسقوا يبزحلكم نلوم زدالوه أبزي ودي إلهو تسألينا هنو دينا أداكم حفابلو Like